ሰማያዊ አይኮነን አላሊኹም ንዶ ዋና ዝባዕሬ ኣነናትኩም ንስኻትኩም ናተይ ሕድሪ ዘይጠልም ከምቶም ኣቦታተይ ጅግንነት ዝቕዳሕ ከምተን ኣዴታተይ ደብኽበልኩኹም ኣብዚ ቅዱስ በዓለይ ዓሚ ብመብፃዓይና ተፈላልና ሎም ከዓ ተኸሉ ነቢሖም ዘፍ ምስ በሉልና ጠቕማይ ተራኺምና ኸም ቈፀራና ኣብዚ ህዱብ ቀላይ ኣብዚ ንጹህ ሰማይ ነፃኻ ብከላ ካብ ኣራግዝ ተኽላ ሽዔ ጀነራል ተዋሂበ ንኽፍተን ኣብየት ክኸብር ሓለዎ ሃገር ምዃን ብዕድፊ ናይ ዝሓላለ ዝብ ብልቢ ክትእመን ናይ ዝናቱ እምበር ዘይናቱ ዝፅየን ኣመልሐስ ዘይኮነ ኣብ ክብሪዩ ዝምዘን ጽንዓት ይሓተካ ጊላኡ ክትከውን ማዕላብ ልቢዩ ንሳንካ ቈሊፍካ ምስጢር ብምስጢር ዝፍታሕ ኣብ እዝኒ ሕሹኽ ኢልካ ብዙሕ ዘይናይ ነበረ ንዕድዕድ ዝቋላለበልና ጥራያትሪና ርጊትና ሰንደልደል ከይበልና ቅድሚት ክንምርሽ ኣሚትና ሰዲርና ወይለ ጎረቤተይ ባ ተሓዳሽ ምስሊየነ ግን ከዓ ሓድሽ ዕልሚ ዘይኮነ ዝተደጋገመ ቀደም ዝኾንኮነ ኣልዒሉ ካብቲ ዝመስመሰዕነ ይብለኒኣሎ ሰማያዊ ሓሊመ ኣብ ትርኣሱ ፀኒሕዎ ፎሳይ ፎሱ ዓሻሉ ክታብ ኣባዓጉ እዩ ቈጦ ተላጊጹሉ ካብ ፀወታውፅኡ ሃለፍታ ገይሩሉ እሞ ንዓይ ሓኪም ዕልሚ ስለ ዘይብለይ ብዕጣን ከርበይ ክፍትን ይተዓተተለይ ኢለ መሊሰሉ ይሰምዕ ተኾይኑ ዘዘይሓሾ ከዓ ኣዋፊሩ ደላሎ ይፈትን ይኽድ ናብ ጠንቋሎ እንተ ንሕና ኰለል ክንብል ግዜ ስለ ዘይብልና ዝሓለፎ እኳ ምእንቲ ሰላም ኢልና ምሕረት የሩደልካ እዩ ብርፉኑ መልስና እምበር መድሃኒት እኳ ብኢድ እዩ ዘሎ ክታብ ኣባሓጎታቱ ኣብ ክሳዱ ዘንጠልጠሎ በጢሱ ይደርብዮ ኣርሒኹ ይቕበሮ ሽዑ ካብ ሃተፍተፍ ይገላገል ይኸውን ነፍሶም እንተመሃሮ ይዋኢ ጎረቤት ኣይስኹ ኢሉ ሃውቲቱ ተዘያጉርዓ ኩሉ ቶም ኣግቱ ንውተቶ ደኣ ከምቶም ዝተኸቱ ንሕለፍዎ ደኣ ከም ዘንተውእቱ በዚዑ ወዶ ዝጎረቤተይ ኣብዚይ ከሎ ውራይ ኣሎኒ ባዕለይ ዝፀሮ ባዕለይ ዝኽእሎ ደጊም ኣየሳስኒ ፅፅወያ ጠቋሎ ደሃይ ዝባዕረይ ድምፂ ፍጡራተይ ርኣቱ ኩሕሉ ኣኽቢረ መፃዒ ዓሚ ተራኺምና ዳግማይ ተረኣይና ሽዑ ከምዝእዋን ክከናኸሎ ብወቂዒ ተረኪበ ደበኽ ኢሎ ሎሚ ኣብ ዕድመይ ዓመት ደራሪበ መብፃዓይ ኣኽቢረ ሕድርቦ ይፀረ ፍጡራት ዝባሕሪ ጫውጫው ዝፅየኑ ኣለኹ ዋርዳ ይዕረፉ ይውሰኑ ዋናታት ዝባሕሪ ደው ኢሎም እናሓለዉ ኮኑስ ደኣ እንታይ ረቢፅዎም ምሂር ዝንነዉ ዝህዱእ ባህረይ ርስቲ መፈጠረይ ላዕለውኡ ድኣ ኣለኹ ንዶ ባዕለይ እንታወይ ኣምሰሉ ዩ ደኣ ዝሕለቕ ኣብ ክንዳይ ነዚ ርስተይ ባሕረይ ሰማያዊ ደጋግሙ ኣይፋሉን ቀይሕ ልክዕ ከምትስሙ ሓደዊ ርሓቑለይ ልሳኖም ይጥሞሙ ሓደዊ ቕረቡኒ ኣፍታወይ ይርዓሙ እምበር ንዋናታቶም ጥራይ ዝረኣዮም ሕብሪ ሸባብ ዝወሓጠ ሸባብ ናይዛ ምድሪ ሰማያዊ ይመስሎም ንዘይንብቡ ባህሪ ሰማያዊ እዩ ኢሎም ዝመጎቱ ቀይሕ ርኢናዮም ናብኡ ኸይጥሙቱ ሸቡ ዝተጸርጉ ቁልቁል ዝተነቕቱ ሰለይ እናበልና ምስዕሎ ኳት ቆደም ሎሚ ድኣ እንተኾይነ ክጽገም ይዞሮ እምበር ቀስሪ ለይቲ ኳሱኖ ምእንቲ ፈጣን ኣፍጢነ ዓይነ ንስሪ ኮይነ ቄሳር ድሜራ ሃርሚን ኣኳን ሃዋጡ ስጋን ምስ ድፍኒን እጃመይ ካብ ኮነ ኣለኹ እንዶኣነ ጓሳ ክኾነሉ ብሩሕ ዝምሕለሉ ማዕበሉ ዝፃወር ርኣቱ ዘኽብር ኣብኡየ ዝነብር ኣብኡየ ዝኽብር ኣብ ኣትደዮ ኢለ ደንገስ ንዝበለ ኣደለይ ኣሉል ሕድሕድ ዳኽቲለ ንፋሳት ኣዘየብ ሾማል ተራቲረ ይከናኾኖ እምበር ይሕሉ ሰጥ ኢለ እጃመይ ዶ ኣይኮነን ከምቲ እጃም ኩሉ መንዮም ደኣንሶም ናይ መን ክማኸሉ ንኺድ ጠራ ሕጅስ ዝበሉ ይበሉ ኡነ ድወ ትረ ሰፉያ ናብ ልምዓትና ጠጠው ዝብል የለን ኣብ ቅድሜና እምበር ዕመኾ ካብ ሓመዱ ጭላፍ ማይ ካብ ከብዱ ሃብኩ ማለት ፀሓይ ሞይትያ ዳግማይ ኣይክዝበርቕን እያ ስለዚ ኣብ ሓራ ዝወርድ ሃገርን ህዝብን መሬት የብልና ናቱን ሰባት
فنقل قنيت حرنت عوضنا عفوي بيت فخر اسبال كبهر وابهر ولو زلوا عفويك عبزتك اللي فتنتي نايب عفوي كنا عفوينا عنا عفوي.